ኢለ ክርዳእኩም ዘሎ ሓደ መብዛሕትኡ እዚ ናይ ትግርኛ ዜናታት ገለመለ ብትግርኛ ዝሓልፍ ዜናታት መብዛሕትኡ ካብዚ ናይ ምዕራባውያን ዜናታት ዘመሓላልፋ ካብአን ትራንስሌት ዝኸውን እዩ፣ ካብኡ ዝቕየር እዩ። ብምልኦም እዞም ትግርኛ ዝዛረቡ መብዛሕትኦም ኣፍሪቃ ከይዶም ድዮም ገለመለ ብዙሕ ንሶም ተኻቲኾም ዝረኽብዎ ነገር ብዙሕ የለን። እንታይ ደኣ ይገብሩ? ነቲ ናይ እንግሊሽ ናይ መብዛሕትኡ እዚ ናይ BBC ኹን እውን ድማ CNN ገለመለ ካብዚአን እዮም ዘውፅኡ ማለት እዩ፣ ካብዚአን እዮም ዘምፅኡ። ተረዲኹምኒ? እዚአን ከላይ መብዛሕትኡ ግዜ ሓሶት እየን ዝዛረባ። ወይ ድማ ሓሶት ልክዕ ብልክዕ ሓሶት ወላ ኣይኹን እምበር ኣጀንዳ ኣለዎ፣ ብድሕሪት ኣጀንዳ ኣለዎ። ምክንያቱ ኩሉ ግዜ ክትርእይዎ ዘለኩም እንታይ ኣሎ መሲልኩም? ኩሉ ግዜ እቲ ዜናታት ክመፅእ ከሎሲ ቁሩብ ክትርእይዎ፣ እቲ ዜናታት ክመሓላለፍ ከሎስ እንታይ እዩ ዕላምኦም ገለመለ፣ እንታይ እዮም ክብሉ ደልዮም ዘለዉ፣ ስለምንታይ ካብትስ ነዚ ሒዞም መፅዮም፣ ስለምንታይ እዮም ከ እንታይ እዮም ከ ከፍልጡ ደልዮም ነቲ ወዲ እቲ ሃገር፣ ንምንታይ እዮም እንታይ እዮም ከ ከፍልጡ ደልዮም ነቲ ኣብ ኣፍሪቃ ዘሎ ምሻሎ ብምሉእ እዚኢታት ቁሩብ ክትርእይዎ ፈትኑ ከምዚ ኦፕን።